ሰላም ንኩልኩም ነዚ መደብ ክትከታተሉ ዕድል ዝረኸብኩም ኣምላኽ ይባረኽኩም ናይ ሎሚ መጽናዕትና ድማ ተኸታታሊ መጽናዕት መጽሓፍ ነቢ ዳንኤል ኢና ንገብር ዘለና ስለዚ ሳልሳይ ክፋል እዩ እቲ ቀዳማይን ንኻልኣይን ክፋል ንሕዚ ረኣኹሞ ኣብ ዩቱብ ከይድኩም ትረኽብዎ ትኽእሉ ኢኹም መጽናዕቲ መጽሓፍ ነቢ ዳንኤል ቀዳማይ ክፋል ወይ ድማ መጽናዕቲ መጽሐፍ ነቢ ዳንኤል ካልኣይ ክፋል ኢልኩም ክትረኽብዎ ትኽእሉ ኢኹም ክሳብ መወዳእታ ንመጽሓፍ ነቢ ዳንኤል ብተኸታታሊ ክነቕርቦ ኢና ነዚ መደብ እዚ ድማ ሳልሳይ ክፋል ይኸውን ማለት እዩ ቅድሚ ምጅማርና ግን ከምቲ ኩሉ ሰዓት ንገብሮ ንኣምላኽ ክንጽልይ ኢና ስሙ ክንጽውዕ ኢና እግዚአብሔር መታን ክመርሓና ፈቃዱ ክንገብር ቃሉ ክንመሃር እንታይ ኣብ ህይወትና ዘለዎ ፍቃድ እንታይ ክንገብር ይደልየና ንሱ ይፈጢርና ብመልክዑ ዝፈጠረና ኣምላኽ ንሱ እዩ ኣብዚ ዓለም እዚኣ ብሃንደበት ኣይመፃና ንሱ ወሲኑ ንሕና ክንፍጠር ንዕኡ ከማ ክንፈልጦ እንደለና ቃሉ ብምጽናዕ እሞ ምሳና ክኸውን ብመንፈስ ክንዕድሞ ኢና እሞ ብጸሎት ምሳይ ክትሓብሩ ይዕድመኩም ንጸልይ እግዚአብሔር ኣምላኽና ክብርን ምስጋናን ንዓኻ ይኹን ነዛ መዓልቲ ስለዝሃብካና ተመስገን ቃልካ ስለዝሃብካና ተመስገን ወኣምላኽ ኩሉ ሰዓት ሓልየልና ትሕልወና እንተደኣ ናባኻ ክንቀርብ ፈቒድና ንስኻ እትቕበለና ኣምላኽ ስለዝኾንካ ተመስገን ሕጂ ድማ መጽሓፍ ነቢ ዳንኤል ሳልሳይ ክፋል ከነጽንዕ ከለና ብመንፈስካ ንስኻ ምስትውዓል ሃበና ንኹሎም ነዚ መደብ ዝሰምዑ ዘለዉ ባረክዎም ስም ኢየሱስ ኣሜን ስለዚ ከምቲ ኣቐዲመ እውን ተዛሪበዮ ዝነበርኩ ኣብቲ ዝሓለፈ እዚ እንታይ ዝገብር እንታይ ዝብልዎ እዚ ክትሰምዕ ከለካ ስቕኢልካ ፓሲቭ ዘይኮንካ ከተንብብ እቲ መጽሓፍ ቅዱስ ኣብ ኢድካ ሒዝካ እንዳረኣኻዮ ምክንያቱ ኣብ ስላይድ ክትሪእዎ ኢኹም እታ ቀዲመ ዝሃብክዎ ሓሳብ እውን ፋሚሊ ኮይንኩም ስድራ ቤት ኮይንኩም ኮፍ ኢልኩም ኣብ ዓብ ስክሪን ክትሪእዎ ትኽእሉ ኢኹም ማለት እዩ መጽሓፍ ቅዱስ ሒዝኩም እቲ ዝበሃል ድማኒ እንዳንበብኩሞ ማለት እዩ እዚ ኣርእስቲ ናይ ሎሚ እንታይ ምግላጽ እዩ ብዛዕባ ምግላጽ ኢና ክንርኢ እንታይ ዝብል ካብ ምስጢር ምግላጽ ካብ ምስጢር ናብ ምግላጽ ዝብል ኢና ክንርኢ ሕጂ መጀመርያ ግን ሓንቲ መዝሙር ክዕድመኩም እየ እንታይ ትብል ብጣዕሚ እግዚአብሔር ኣሎ እግዚአብሔር ሰባት ደቂ ሰባት ክፈልጡ ኣለዎም ኣምላኽ ከም ዘሎ በይንና ኣይኮንናን ኣምላኽ ይሓልየልና እዩ መገድታቱ ክንፈልጥ ይደልየልና እዩ በይንና ከም ዘለና ኮይኑ ክስማዓና የብሉን ብዙሓት ሰባት ሕጂ በይንኩም ከም ዘለኹም ኮይንኩም በቲ ኣብ ዓለም ዘጋጥመኩም ነገራት ብጓሂት ዋሒጥኩም እንድሕር ኣለኹም ኮይንኩም ኣምላኽ ኣሎ ንዕኡ ምድላይ ቃሉ ምንባብ ፍቓዱ ምፍላጥ እምበር ንዕኡ ክንሓቶ ናብኡ ክንቀርብ ንሱ ድማ ሰላምን ዕረፍትን ክበና ይኽእል እዩ ስለዚ ሕጂ እንታይ እያ ብእንግሊዝኛ ብትግርኛ ኣይተተርጎመትን ኣላ ግን ጽብቕቲ እያ ብዛዕባ ሓይሊ ኣምላኽ ትዛረብ እያ እንግሊዝኛ ኣይብሉን እየ ምክንያቱ ናይ ትግርኛ መደብ ስለ ዝኾነ ግን እቲ ቃና እቲ ዜማ ክሰምዕዎ ኢኹም ነቲ ብርቱዕ ዝኾነ ሓይሊ ኣምላኽ ክዝምር እያ ትብል ላ ላ ላ ላ ላ ላ ላ
መጽሐፍ ቅዱስ ክንዝምር ከም ዘለና ይነግረና ክንጽሊ ከም ዘለና ይነግረና መጽሐፍ ቅዱስ ከንንብብ ከም ዘለና ይነግረና ነቶም መዝሙር ጽዮን መዝሙር እዚ ካብ መዝሙር ጽዮን ናይ ሻብዒት መዓልቲ አድቬንቲስታውያን ካብኡ ገጽ 88 እያ እታ መዝሙር ሞ ንኃይለ አምላኽ ይዝምር እያ ትብል ስለዚ ዕድል ረኺብኩም ኣብ ናይ ቤተክርስትያን ሻብዒት መዓልቲ አድቬንቲስታውያን ከድኩም እዛ መዝሙር እዚኣ ክዝምርዋ ትኽእሉ ኢኹም ዝያዳ ማለት እዩ ሰንበት ማለት ታሻብዒት መዓልቲ ብልምዲ ቀዳም ተባሂላ ትጽዋዕ ዘላ ኣብኡ ከድኩም ኣብቲ ጉባኤ ኣብቲ ኣኼባ ትካፈሉ ትኽእሉ ኢኹም ኣብ ዘለኹም ሞ ኣብ ናይ ኣድቬንቲስት ቤተክርስትያን ኣበየሎ ኢልኩም ናይ ሎሚ ኣርእስትና እምበኣር ከምታ ቀዲመ ዝበልኩዎ ሳልሳይ ክፋል መጽናዕቲ መጽሐፍ ቅዱስ እዩ ስለዚ ካብ ምስጢር ናብ ምግላጽ ዝብል ኢና ክንርኢ እምበኣር ናይ ሎሚ ኣርእስትና ካብ ምስጢር ናብ ምግላጽ ምስጢር ንሕና ደቂ ሰባት ብፍልጠት ብኩሉ ውስናት ኢና ኩሉ ነገር ኣይንፈልጥን ኢና ኣምላኽ ግና ቤተ ሰማይን ምድርን ባሕርን ዓይነ ማያትን ኣብኡ ዘሎ ኩሉ ዝፈጠረ ኣምላኽ ኩሉ ፈልጥ ብፍልጠት ፍጹም ብሓይሊ ፍጹም ብኩሉ ፍጹም ንዕኡ ዝሰኣኖ ነገር ዋላ ሓንቲ የልዎን ስለዚ ብዛዕባ ተሓቢኡ ዝነበረ ግን ከኣኒ ምስጢር ሓደ ካብቲ ኣምላኽነቱ ናይ ኣምላኽነቱ መለለይ እንታይ እዩ ኣምላኽ መጀመርታ የብሉን መወዳእታ ድማ የብሉን ነቲ ኣብ መወዳእታ ዘሎ ድማ ይፈልጦ ብፍጹም ኣጽቢቑ ይፈልጦ ስለዚ ንሕና ጽባሕ እንታይ ክንኸውን ከም ዘይንፈልጥ ንጭና ኢና ግን ንሱ ፈልጦ እዩ ኣብኡ እንድሕር ዳኣ ተወኪልና ካብቲ ጽባሕ ክኸውን ዝኽእል ሕማቕ ነገራት ክሕልወና ይኽእል ልዕሊ ኩሉ ድማ ምስኡ ንዘለዓለም ክንነብር ከዳልወና ይኽእል እዩ ማለት እዩ ዓለም እዚኣ ከም ዘላቶ ኮይና ኣይትቕጽልን እያ መጽሓፍ ቅዱስ ኢየሱስ ካልኣይ ግዜ ከም ዝመጽእ ይዛረበና ስለዚ ኣምላኽ ኣብ ዳንኤል ምዕራፍ 2 ንሓደ ኣረማዊ ንጉስ ርእሱ ይገልጸሉ ማለት እዩ እንተ ከመይ ኢሉ እንታይ ማለት ርእሱ ይገልጸሉ ክንከልና መጻኢ ታሪኽ ናይ ዓበይቲ መንግስታት ምድሪ ነቲ ንጉስ ኣርኣዮ ልዕሊ ኩሉ ግና ዳንኤል ኣምላኽ ሰማይ ምስጢራት ከም ዝገልጽ የጉልሕ እዚኣታ መሰረታዊ ነገር ኣብ ትንቢት ዳንኤል ምዕራፍ 2:28 ንረኽቦ ኣምላኽ ወርትግ ንጡፍን ብርእሱ ሓሲቡ ዝዓይ ኣካልን ኣዝዩ ድማ ቀረባ እዩ ኣምላኽ ኣሎ ኣምላኽ ኣብ ሰማይ ኣሎ እዚ ከነስተውህሎ ይደልየና ኣምላኽ ብዛዕባ እቲ መስተንክር ዝኾነ ኣምላኽና እስኪ መጽናዕትና ንቐጽሎ መጀመርያ ኣምላኽ ከም ዝገልጽ ክንርኢና ኣምላኽ ከም ዝገልጽ ኣብ መጽናዕትና ካልኣይ ኣምላኽ ከም ዝምልስ ድማ ክንርኢና ኣምላኽ ክትጽሊ ከለኻ ይምልስ ይሰምዕ በቲ ጽቡቕ ዝኾነ መንገዲ ንጸሎትና ይምልሶ ኣምላኽ ድማ ይፈልጥ ብዛዕባ እዚ ድማ ክንርኢና ኣምላኽ ኣብ ልዕሊ ታሪኽ ገዛኢ ኣምላኽ ድማ ከም ዝነግስ ክንርኢና ኣብዚ ናይ ሎም መጽናዕትና ማለት እዩ ሕጂ ኣምላኽ ይገልጽ ኢልና ኣለና እቲ ንጉስ ንኣብነት ኣብ ምዕራፍ 2 ኣብ መጽሓፍ ነቢ ዳንኤል ምዕራፍ 2 ፍቅሪ 3 እንታይ ይብለና እቲ ንጉስ ድማ ሕልሚ ሓሊመስ ነቲ ሕልሚ ክፈልጥ መንፈሰይ ተሃዊኻ ኣሎ በለ ከምኡ ኣጋጢምኩም ክኸውን ኣይፈልጥን እየ ግን እዚ ንጉስ እዚ ሕልሚ ሓሊሙ ኣገዳሲ ኮይኑ ድማ ተራእይዎ ኣሎ እንተኾነ ክዝክሮ ኣይከኣለን እዚኣታ ሽግሩ ነይራ ነቡከድነፃር እዩ ዝበሃል ነይሩ እቲ ስም ናይቲ ንጉስ ነቲ ዝሓለሞ ሕልሚ ክዝክሮ ስለዘይከኣለ ስለምንታይ ተጨኒቑ እቲ ሕልሚ ካብ ኣምላኽ ከም ዝተላእኸ ተረድአ መደብ ኣምላኽ ክፈልጥ ብዘይ ምኽኣሉ ግና ተጨነቐ ኩሎም ጥበበኛታት በኣልማማ ክቕተሉ ዝኣዘዘሉ ምኽንያት እንታይ እቲ ንጉስ ብምሉኦም እቶም ጥበበኛታት ኣብ ኣለው ዝበሃሉ ነዚ ዝሓለሞ ግን ከዓ ክፈልጦ ዘይከኣለ ሕልሚ ክነግርዎ ዘይከኣሉ ኩሎም ክጠፍኡ ኣለዎም ዝበልሉ ምኽንያት ነቲ ንጉስ ክሕግዝዎ ብዘይ ምኽኣሎም ዘይብቕዓት ምዃኖም ኣርኣዩ ምክንያቱ ሓሶት ኢኹም እዩ ዝብሎም ዘሎ እንተደኣ ዝኩሉ ጥበብ ኣለና ትብሉ ኮይንኩም ነዚ ኣነ ዝሓለምክዎ ግን ክዝክሮ ዘይከኣልኩ ሕልሚ እንተደኣ ክትርእዩ ዘይክእልኩ ሓሶት ኢኹም ስለዚ ክትሞቱ ኣለኩም መጀመርያ ቀዳማይ ደረጃ ነቲ ንጉስ ዝሓተቶ ዋላ ሓደ ሰብ ክገብር ኣይከኣለን ካልኣይ ከምቲ ዝሓተቶ ተሓቲቱ ኣይፈልጥን ከምዚ ኣመሰለ ሕቶ ቀሪብሎም ኣይፈልጥን እቶም ጠቢባን ኢና ዝብሉ ዝነበሩ ነዚ ክገብሩ ዝኽእሉ ኣማልኽቲ ጥራዮም ከምቲ ናይቶም ጠቢባን ኢና ዝብሉ ኣባሃህላ ማለት እዩ
جنا أي جبرو ويكأخ جبرون أي كلنيهم تم طيبان نازلوا تم زملكوهم عمالختي ترى حمز جبرو جن كأن الساتم كجبرو أي كلنيهم يلوم يملسهم زي ما قالوا نتي أملاخ بدانيال أبيلو ذهبوا مجلس عزيو زدنق جبرو مغنيات حد زي أملاخ ببرتوع كنا حلف يفكري مغنيات حيلو متان كرينا أنت دا نحنا بفلتتنا بخيلتنا نمكح كوينا أنا غمزخ جبري ولا موت سبات حممتي تميت خلنا سبات دك سبات ناي تعبيت شجر كقات منا كله أملاخ كمهرنا يدليو مغنياتو سلذي إزاي نجرزي ده سبات ولا بملؤ طيبين نازلوا فلتوا زي ما قالوا ولاتهم اللوز بحالو بكله تي بتجزيتي بكله ملكعتات حد عوت مقانو زنقرلو السب زلوهم قبرو سلازي قالوا أملاخ شعو كجبر كله تسرح أملاخ أصبي ويجلس مالتي فلت سلازي صباع قد أمنير نخمو سلمتايو تنقص ندانيال توسخ الجزية زهابو زخن رينا أملاخ يملس شعو اتمستير ندانيال برأي ليتي تقلصلو دانيال كا نأملاخ سماي أمسجنو زي أبتمي دانيال معرف كلتا قطر 19 نرقبو مالتيو نموت مستفردو كما يزبل صلوتيوم دانيال نعرقت نصلي تايميلهم مغنياتون ساتون كلهم طيبان دانيال نعرقت مس كلهم تم طيبان بابليون تقصروا سلازنبرو سلازي دانيال بقدام النت بزعبهم من زيافير كدحنوم يمصلي ناي صلوت محصنتا يزنبره مستم استرفوا طيبان كيطفو محصنتهم اقربوا املاح بخمي كم زملس اي فلطون ام محرتو غنا توكلوا ስለዚህ ንሶም አምላኽ ንኸድሕኖም እዮም ጸልዮም ሓደ ግዜ ንአምላኽ ክንጽልይ ከለና ኣብ ዝኾነ ይኹን ኩነታት ወይ ከቢድ በዳህ ዝኾነ ኩነታት ክንህሉ ከለና ናብ አምላኽ ክንጽልይ ከለና መጽሓፍ ቅዱስ እንታይ ይብለና ካብቲ ንሕና ክንሓስቦን ክንግምቶን ንኽእል ንላዕሊ አምላኽ ኣብሊፁ ክገብር ይኽእል ይብለና ስለዚ እዚኣቶም ከምኡ እዮም ንገዛእ ርእሶም ንምድሓን እቲ ወፃእ ኣዋጅ እዮም ጸሎት ገይሮም ግን አምላኽ ብዘገርም መልክዕ ካብኡ ዝዓበየ ገይሩ ክምልሰሎም ከሎ ኢና ንርኢ أملاخ كمية أبيلو نسألتهم بالله الحلمن ترجمون ندانيال قريت الله أملاخ إذي كموت مدحانيهم كوينو مالتي أب هذا واندما إتي حدا بين كل زخيل أملاخ كم زخونة ننقص نبكر الناس أردما تقل صلوا مالتي نمدحانهم كموت كيموتي لهم كانت تصلي جن أملاخ بستعات أفهم من قد جيرنا نجار لازم الله بزح نجار الله أملاخ كم زفلت كوين قال أيدما تنقصنا أملاخ كفلت كيلو مالتي كاب أملاخ ملسم استقبلوا كما يزبل صلوتهم نصلي ناي مسغانان وداسين صلوت يزنبره أملاخ يملس نمدحنا أبي هوتنا إدوس لزقتو دما خنا مسغنا يقبأنا أملاخ الله دحر قال يقوم أملاخ ذي تفلتوه خيكم بناي أملاخ عرس خلعال كله تسحقوا ويتلاقوا صوتكم هدئ مبالي يدلي أملاخ الله بتحت النار أملاخ نخدليو يو صبق مبر نأملاخ بيتشاو أنصار أملاخ مخاد أي واسيني نحنا موتي حاممتي سبات دخومات سبات نتقول فترة أملاخ أبزين فلتاتنا زرباخنا بالزح بتاع نفسنا نقود مالتي أملاخ يفلت زبل أرست دما كنرينا ونقص بزعباتي بدي حرزي زخون أمريكا أسكا خلوها حسابات تنسأكا اتي مسترات زقلسكا نزي زخون أفلت أكا يبن أبتن بدانيال المعراف كل تفقد عسران تجعت سلازي أملاخ يقليس الكايز بلو زولو دانيال أملاخ يقليس اللو سلازي نتنقص دما أملاخ يقليس الكا نزي فولت أملاخ عجين وفولتو الدلك ركب خيلي مالتيو دانيال نحيل أملاخ بخمي أقول حوه ولا حدا سب نحطه نقص كملس كم زي كل تسمع معلو انتخونا قنا عب مدري زعي أملاخ عب سماي كم زلو نتنقص نبكرنا صار حبيرو مالتي أملاخ بزعبان نبكرنا صار انتاي فلته حساباتون شاغلوتون فلته ناي وشتنا عميق حساباتنا خيترفي فولطو زي مزمور رايت راح 26 قصه خلته نرغب نقول أملاخ كله فلتي ولا كابانا نلعلون نجزاء رأسنا يفلطاي أملاخ ناي نقص حلمي انتاي زنبره استفل عليو براتات استسرحي زفره مسلي بحانت اني تدعميهو
بنفاس كوقص كله ينيرو حلمي ማለት ትሪዎ ዘለኹም ኣብዚ ሕልሚ ከምዛ ኣመሰለ ምስሊ እዩ ትንጉስ ርዩ ስጋ ምዃኖም ሓሊፉስ ዘይትምለስ ትንፋስ ምዃኖም ዘከረ ኣምላኽ ከምኡ እግዚኣብሔር ንሰብ ክድንግፀልና ከሎ ብዛዕባ ደቂ ሰባት ክዛረብ ከሎ ኣብ መዝሙር ዳዊት 78:39 ከምኡ ይብል ብዛዕባና ይዝክር ዋላ ሓደ ግዜ ብዕሽነትና ብዙሕ ንዛረበ ኣሎ ግን እግዚኣብሔር ይዕገሰና እዩ ስጋ ምዃኖም ሓሊፉስ ዘይትምለስ ትንፋስ ምዃኖም ዘከረ ግን ንትዕግስቲ ኣምላኽ ድማ ከነባኸን ይብልና ኣምላኽ ክሳዕ ንምለስ ንዑ ክሳዕ ንደልዮ ግዜ ይብልና እዩ ግን ብዙሕ ግዜ ንድምፂ እግዚኣብሔር ተፃሪሩ ህይወት ዝረክብ የለን ወሰን ኣለዎ ድረት ኣለዎ ብዛዕባ ኣምላኽ ኣብ ልዕሊ ታሪክ ልዑል ገዛእ ከም ዝኾነ ድማ ክንርኢና ሕጂ ንኣብነት ብድሕሪኻ ድማ ካባኻ እትንእስ ካልእ መንግስቲ ክትንስእ ኣብ ልዕሊ ኩላ ምድሪ ክትገዝእ ካልእ ሳልሰይቲ መንግስቲ ኣስራዙን ክትንስእ እያ ኢልዎ ማለት እዩ ንንጉስ ነብከድነፃር ሕጂ መንግስታት ዓለም ኩሉ ሳዕ ክነብሩ እዮም ዝደልዩ ብድሕሪኻ ካልእ መንግስቲ ክተስእያ ክብለካ ከሎ እዚ ብስጋን ደምን ክረአ ከሎ ብሓቂ ብዙሕ ንክትቅበሎ ፀላዕላዕ ዘብል ነገር እዩ እንተኾነ ኣምላኽ ይገልፀሉ ኣሎ ሕጂ ነቲ ኣምላኽ ነዚ ዝተገልፀሉ ኣምላኽ ብትሕትና ክቕበሎ ንኹ ህይወቱ ንዑድ ይኽህብ ወይስ እንታይ ክገብር እዩ ክንሪኦ ኢና ግን ከቢድ ዘረባ እዩ ንሓደ ንጉስ ማለት እዩ ብኩናትን ብክንደይ ላዕልን ታሕትን መንግስቱ ዝጨበጠ ዳሕራይ ብድሕሪኻ ካልእ መንግስቲ ክትመፅእ ክትብሎ ከለኻ ከመይ ክሪኦ እዩ እዚ ትንቢት እዚ ኣብ ኩነት ዝተመርኮሰ ድዩ ወይስ ዘይተመርኮሰ መጀመርያ ናይዘን ማለት መንግስቲ ድሕሪ መንግስቲ ትመፅእ ከላ ድሕሪ ባቢሎን ካልእ መንግስቲ ከም ትመፅእ ዝብልሲ ኣብ ኩነት ተመስረተ ድዩ እዚ ትንቢት ናይቶም ተጠቂሶም ዘለዎ ሰባት ግብረ መልሲ ዝኾነ ይኹን ብዘይገድስ ክፍፀም እዩ ስለዚ እዚ እንታይ ማለት እዩ እዚ ትንቢት እዚ ናይ ግድን ኣምላኽ ኣቐዲሙ ዝረኣየ ነገር ክኸውን ዘለዎ ነገር ብዘይገድስ ናይቶም ሰባት ቅድመ ኩነት ወይ ናቶም ግብረ መልሲ እንታይ ይኹን ኣይኹን ብዘይገድስ ዝፍፀም ዓይነት ትንቢት እዩ ክልተ ዓይነት ትንቢት ኣሎ እዚ ትንቢት እዚ ብኸመይ ተፈፀመ ተራእየልና ባቢሎን ካብ 605 ክሳብ 539 ቅድሚ ልደተ ክርስቶስ እያ ነይራ ወርቂ ብብዝሒ ዝነበራ ኣብ መፅሓፍ ነቢ ኢሳያስ 14 ፍቅዲ 4 ትንቢት ኤርምያስ ምዕራፍ 51 ፍቅዲ 7 ንረክብ ስለዚ ባቢሎን ብርእሲ ወርቂ ተመሲላ ነይራ እቲ ምስሊ ንብዙሓት መንግስታት ዘካተተ እዩ ነይሩ እታ ኣብ ድሕሪኣ ዘላ ድማ ሜድን ፋርስን ካብ 539 ክሳብ 331 ቅድሚ ልደተ ክርስቶስ ዝነበረት እያ እዚኦም ድማ እተብለጭልጭ ኣይነበረትን ከም ወርቂ ምክንያቱ እንታይ እያ ነይራ ናይ ብሩር እያ ነይራ ካብ ወርቂ ብሩር ይትሕብ ናይ ግብሪ ምሕደራኦም ኣብ ብሩር ዝተመስረተ ነበረ እታ ሳልሰይቲ ግሪክ እያ ካብ 331 ክሳብ 168 ቅድሚ ልደተ ክርስቶስ ዝነበረት እያ እዚኣቶም ሰብ ነሓሲ ይበሃሉ ስለዚ ወርቂ ብሩር ነሓሲ እቲ ብረት ከከም እንዳጎደለ ይጎድል ኣሎ ማለት እዩ ናይ ሮም ድማ ካብ 168 ቅድሚ ልደተ ክርስቶስ ክሳብ 476 ድሕሪ ልደተ ክርስቶስ ዝነበረት መንግስቲ ማለት እዩ እዚኣቶም መንግስቲ ሓፂን ይበሃሉ ብውትድርናን ፖለቲካን ዝበርትዐት መንግስቲ ከም ዝነበረት ኣብ መወዳእታ ድማ ኣውሮጳ ማለት እዩ ካብ ምውዳቕ ሮም ፈርከሽከሽ ናይ ምባላ ማለት እዩ ካብ 476 ድሕሪ ልደተ ክርስቶስ ክሳብ ካልኣይ ምፅኣት ኢየሱስ ክርስቶስ ስለዚ እዚ ብናይ ሰባት ኪዳን ዝሓበረት ኣውሮጳ ማለት እዩ ግን ከዓ ኩሉ ሳዕ ዝተመቃቐለት እያ ሕብረት ኣውሮጳ ኢልና ክንዛረብ ንኽእል ሕጂ ግን ኣብ ሓንቲ መንግስቲ ናይ ብሓቂ ትመሓደር ኣይኮነትን ፈርከሽከሽ ኢላ ማለት እዩ ኣምላኽ ከምዚ ዝኣመሰለ ራእዩ ነቲ ነብኩድነፃር ሂብዎ ሓንቲ ምስሊ ግን ርእሲ ወርቂ ብሩር ነሓስ ሓፂን ዋላ እውን ናይቲ ሓፂን ዋጋ እንዳጎደለ ንክእል ናይ ሞራላዊ ስነ ምንቁልቃል ናይ ምብልሹ ዓለምስ እንዳተበላሸወት ከም ትኽእል ኣብ መወዳእታ ተነፃብዕቲ እግሪ ሓመድን ሓፂን ተሓዋወሰ እዩ ማለት እዩ እንታይ ማለት ክላገብ ዘይክእል ዘን ሕጂ ኣውሮጳ ዘለዎ ሃገራት ማለት እዩ ግን ኣዝዩ ኣገዳሲ ነጥቢ ኣብዚ እንታይ እዩ እቲ ኣምላኽ ንነብኩድነፃር ዝሃቦ ምስሊ ካብ ባቢሎን ጀሚሩ ክሳብ ምምፃእ ኢየሱስ ክርስቶስ ከም ዝነበረ እዩ ኢየሱስ ክመፅእ እዩ ኣብ መፅሓፍ ቅዱስ ኣብ ትንቢት መፅሓፍ ቅዱስ ምምፃእ ናይ ኢየሱስ ክርስቶስ ከም መቐፀልታ ናይ ታሪክ እዩ ስለዚ ታሪክ ከምታ ቀዲመ ዝበልክዎ እዚ ታሪካዊ ትንቢት ታሪካዊ እዩ ንኣምላኽ ኣብ ታሪክ ንረኽቦ ኢና ማለት እዩ እዚ ብጣዕሚ ኣዝዩ ኣገዳሲ ትንቢት መፅሓፍ ቅዱስ እዩ
ናይዞም ብረታት እዚኣቶም ፍልቀት ተምሳል ናይቲ ኣብ ታሪክ ደቂ ሰባት ዘለዎ ምምሽማሽን ምብልሻውን እዩ ደቂ ሰባት ዓለም ኣይተመሓየሽትን ካብ መጀመርያ ማይ ኣይሂ ነይሩ ማይ ኣይሂ ኖህ ኣምላኽ ንኖህን ንስድሩን ጥራሕ የድሒኑ ንዓለም ብምልእታ ድማ ማይ ኣሕሊቆ ስለምንታይ ሰባት ብወርትግ ብልቦም ዝሓስብዎ ክፉእ ስለ ዝነበረ ኣምላኽ ድማ ከምቲ ዕላማ ሰብ ክፈጥሮ ከሎ ዕላማ ነይርዎ ብመልክዑ ፈጢርዎ ግን ነቲ ዕላማ ኣምላኽ ኮንቱ ስለ ዝገበርዎ ስለዚ እቲ ዕላማ ናይ ኣምላኽ ክኸውን ስለ ዘይከኣለ ስለዚ ትርጉም የብሎም ሰባት ክነብሩ ነቲ ሓንቲ ንዕኡ ዝተቐበለ ስድራ ጥራሕ ኣድሒኑ ብድሕሪ ኖህ እውን ከምኡ ዓለም እንዳተበላሽወት ብመንፀርቲ ናይ ኩሉ እቲ ናይ መፅሓፍ ቅዱስ ሞራላዊ መለክዒታት ክንሪኦ ከለና ምድሪ ደቂ ሰባት ንታሕቲ እንዳንቆልቁሉ እዮም ዝኸዱ ዘለዉ ኣብ መፅሓፍ ቅዱስ ከመ እንታይ ይብለና እተን መዓልታት እቲኣተን ተዘይ ሓፅራ ነይረንስ ስጋ ዝለበሰ ኩሉ ኣይምድሓንን እንተኾነ ግና ምእንስቶም ሕሩያት እተን መዓልታት እቲአን ክሓፅራ እየን ስለዚ ተስፋ ይትቑረፁ ቶም ብኣምላኽ ተኣምኑ ኢየሱስ ክመፅእ እዩ ናይ ግድን ክመፅእ እዩ ኢየሱስ ተዘይመፅእ ነይሩ ግን በናይ ኣካይዳ በዚ ሰብ ዝነብሮ ዘሎ ኣነባብራ ሰብ ንነፍሱ መፅነተ ንነፍሱ ከጥፍእ ብዝኽእል መንገዲ እናንቆልቆለ እዩ ዝኸይድ ዘሎ ግን ኢየሱስ ክመፅእ እዩ ዓለም መወዳእታ ክህልዋ እዩ እቶም ንምምፅኡ ዝተቐበሉ ዝተዳለው ናይ ዘላለም ህይወት ክነብሩ እዮም ኣብኡ ሞት የለን ሓዘን የለን ምፍልላይ የለን እቶም ንዕኡ ዘይተቐበልዎ ድማኒ ምሕርቃ ማስናን ክኸውን እዩ ማለት እዩ ስለዚ በዛ ኣጋጣሚ እዚ ንኢየሱስ ክትፈልጥዎ ንኻልኣይ ምፅኣት ኢየሱስ ክትዳለው ነዚ ሕቶ እዚ ክትሓቱ ክደልዩ ኣምላኽ ሽዑ ክመፅኣኩም እዩ ማለት እዩ እዚ ኣዝዩ ኣገዳሲ ኣርእስቲ ኣብ መፅሓፍ ቅዱስ እዩ ካልእ ኣምላኽ ይነግስ ቀፂልና ንሪኦ ኣርእስቲ ኣምላኽ ይነግስ ነቲ ምስሊ ዝወቕዖ እምኒ ግና ዓብይ ኸረን ኮነ ንብዘላ ምድሪ እውን መልኣ ይብለና ሕጂ ኣካል ናይቲ ሕልሚ ናይ ንጉስ ነብከድነፃር እዩ ከምታ ቀዲመ ዝበልክኹም ማለት ኢየሱስ ካልኣይ ግዜ ክመፅእ ምዃኑ መፅሓፍ ቅዱስ ነግርና እዛ እምኒ መን እያ እዛ እምኒ እዚኣ ኣምላኽ ከውሒ እዩ ኣብ ዘዳግም 32 ፍቅዲ 4 ከምኡውን ኣብ መዝሙር ዳዊት 18:31 ክርስቶስ እምኒ መኣዝን ከም ዝኾነ ኣብ ቀዳመይቲ ጴጥሮስ ምዕራፍ 2 ፍቅዲ 4 ፍቅዲ 7 ከምኡውን ኣብ ኤፌሶን ምዕራፍ 2 ፍቅዲ 20 ንረኽቦ ኢየሱስ እምኒ ወይ ድማ ከውሒ ተባሂሉ ከም ዝተመሰለ እታ እምኒ ነቲ ምስሊ ክትወቕዖ ከላ ንኸመይ ዝበለ ፍፃሜያ ትውክል ካልኣይ ምፅኣት ኢየሱስ ክርስቶስ እቲ እንኮ በይኑ ታሪኻዊ ፍፃሜ ብጦብሎቕታ ናይ ሰብ ዘይተለዓዓለ ተን ካልኦት መንግስታት ሜዶን ባቢሎን ተዳሪና ሜዶን ፋርስን ክዋግኡ ነይርዎም ብናይ ሰብ ኢድ እዮም ክቕየሩ ነይርዎም ዳሕራይ ግሪክ መፅያን ሜዶን ፋርስን ብናይ ሰብ ኢድ እዩ ነይሩ ካብኡ ሮም መፅያ ንግሪክ ብናይ ሰብ ኢድ እዩ ነይሩ ሮማ ባዕላ ፈርከሽከሽ ኢላ እታ እምኒ መፅያ ካብ ላዕሊ ትውርወር ነቲ ምስሊ ትድዕምኾ ግን ናይ ሰብ ኢድ ኣይነበራ ኣምላኽ ኢዱ ትባዕሉ ኣምላኽ ክዓይ ዝጀምር እዩ ማለት እዩ እዚ ኣዝዩ ኣገዳሲ ማለት እዩ መቐፀልታ ናይ ታሪክ ኢልና ኣለና እንተኾነ ኣብቲ ናይ መወዳእታ ኣምላኽ ይባዕሉ ነቲ ታሪክ ዝምልኦ ማለት እዩ እቲ ንብዘላ ምድሪ ዝመልኣ ኸረን እንታይ እዩ ከረን ጽዮን ኣብ ራእይ ዮሃንስ 14 ፍቅሪ 1 ከረን ጽዮን ይብላ እቲ ሓዳስ ኢየሩሳሌም ዘላቶ ማለት እዩ ኣምላኽ ከዓ ንመንግስቱ ክምስርትን ምስ ድሑናት ክነብርን እዩ ኣብ ራእይ ዮሃንስ ምዕራፍ 21 ፍቅዲ 22 ንረኽቦ ካልእ ኣብ ካልኣይ ምፅኣት ኢየሱስ ክርስቶስ መንግስቲ ኣምላኽ ንኩለን መንግስታት ደምሲሳ ክትትክእን እያ መንግስቱ ግና ንዘላለም ፀኒዓ ክትነብር እያ ስለዚ መንግስቲ ናይ ኢየሱስ መቐፀልታ ናይ ታሪክ እያ ግን ባዕሉ ኣምላኽ ዘበግሶ እዩ እምበር ናይ ብዝኾነ ይኹን ሰብ ኣይትኸውንን እያ ኢየሱስ ብዛዕባ ምፅኣቱ ክዛረብ ከሎ ወዲ ሰብ ክመፅእ ከሎ ኣብቲ ቦታ ኣሎ ራእይዎ በቲ መፅኡ ወይ ድማ በቲ ኣሎ ገለ ኣይኮነን ዝበሃል ልክዕ ከምቲ መብራቕ ካብ ምብራቕ ክሳብ ምዕራብ ዝረአ ምፅኣት ወዲ ሰብ ድማ ከምኡ ክኸውን እዩ ኩሉ ሰብ ክሪኦ እዩ ስለዚ ብዙሕ ናይ መፅሓፍ ቅዱስ ዘይተመስረተ ኣሎ ብዛዕባ መፃፃ ኢየሱስ ክርስቶስ ኢየሱስ ግን ልክዕ ከምታ ዝበላ ክመፅእ እዩ ኩሉ ሰብ ድማኒ ክሪኦ እዩ እቶም ዝተቐበልዎ ኦፍኮርስ ዘይመዋትነት ክለብሱ እዮም ምስኡ ንዘለኣለም ክነብሩ እዮም እቶም ዘይተዳለዉ ግና ብምፅኣቱ በቲ ሓዊ ክጠፉ እዮም ስለዚ ኩሉ ሰብ ኣምላኽ ክድሕን ፍቓድ እዩ እንተኾነ ሰብ ፍቓደኛ ክኸውን ድማ ኣለዎ ማለት እዩ እዚ ሕጂ ካብ ነቢያትን ነገስታትን ዝብል ኣብ ምዕራፍ 40 ገጽ 499 ካብ ናይ ኤለን ዋይት ጽሑፍ እዩ ማለት እዩ ኣብ መዛግብቲ ታሪክ ደቂ ሰባት ምስሳንን ምብዛሕን ህዝብታት
ምትንሳን ምውዳቕን ሃፃውያን ግዛኣታትን መንግስትታትን ኣብ ናይ ሰብ ቃሕታን ብዘለዎ ብልሓትን ዘርእዮ ጅግንነትን ከም ዝምርኮስ ይመስል ፍጻመታት ቅርጽ መሓዞም ብዝለዓለ ደረጃ ብናይ ሰብ ዓቕምን ሃነፍነፍን ብስምዒት ተላዓዒሉ ብዝገብሮን ዝውሰን ይመስል ኣብ ቃል ኣምላኽ ግና እቲ መጋረጃ ተቐንጢጡ ንኹሉ እቲ ደቂ ሰብ ኣብቲ ኣገዳሲ ዝበልዎ ጉዳያት ዘርእይዎ ምስሕሓባት ሓይሎምን ፍትወት ስግኦምን ብላዕልን ብድሕሪትን ብቅድሚትን ብኩሉ መዳያትን ንርእዮ ልኡኻት ናይቲ ኩሉ ዝኽእልን ብምሕረት ሃብታምን ዝኾነ ኣምላኽ ድማ ብህድኣትን ብትዕግስትን ምኽርታት ፍቓዱ ይፍጽሙ ስለዚ እንታይ ማለት እዩ ብዙሕ ነገር ኣሎ ኣብ ዓለም ንርእዮ ብዒንትና ንርእዮ እንተኾነ ግና ኣምላኽ ኩሉ ዛዕ ምስ ዓየ ኩሉ ሳዕ ምስ ሰርሐ እዩ ኩሉ ሳዕ ይሰርሕ ኣሎ ኣምላኽ ኣብዚ ዓለም እዚኣ ኣሎ ከምቲ ዝበልናዮ ምጽኣት ኢየሱስ ክርስቶስ መቐጸልታ ናይ ታሪኽ ኢልና ኢና ስለዚ ኣምላኽ ይዕዘበሎ ብግዜኦም ሰዓትን ድማኒ ቅጽሎ እዩ ነቲ ታሪኽ ንገለ ንምድሓን ንገለ ድማ ንምጥፋእ ስለዚ ብናይ ሰብ ዊንታ ወይ ብናይ ሰብ ቃሕታ ኣይኮነን እዚ ዓለም እዚኣ ዘላ ከምኡ እንተዝኸውን እሞ ብሂወት እውን ኣይመሃለና ስለዚ ኣምላኽ ኣሎ መንግስትና ካብዛ ዓለም እዚኣ ኣይኮነትን እዚ ድማኒ ካብ ምስክርነታት ንቤተ ክርስቲያን ዝብል ካብ ቮሊዩም 1 ገጽ 69 ዝተወስደ እዩ መንግስትታት ካብዛ ዓለም እዚኣ መንግስትና ካብዛ ዓለም እዚኣ ኣይኮነትን ጎይታና ካብ ሰማይ መጽኢኑ ኩሎም ስልጣናትን ሓይልታትን ናይዚ ዓለም እዚኣ መወዳእታ ምስ ገበረሎም እታ ዘለኣለማዊ ዝኾነት መንግስቲ ድማ ክምስርት ንጽበዮ ኣለና ምድራውያን ሓይልታት ዘይጽኑዓትን ነቀይ ባህልትን እዮም መንግስትታት እዛ ዓለም እዚኣ ከሓብሩ እዮም ኢልና ክንጽበ ኣየድልየናን ኣይከሓብሩን ድማ እዮም ልክ ከምቲ ዝረኣናዮ ኣብቲ ምስሊ ማለት እዩ ቦታና ኣብቲ ነብኩድነፃር ዝረኣዮ ምስሊ ኣብ ኣጻብዕቲ እግሪ ኮይኑ ነናሓድሕዱ ክተሓሓዝ ዘይክእል ዝተመቓቐለን ሃደሽደሽን ፈርከሽከሽን ዝብል ማቴርያል ብኡ ተሰርሐ እዩ እቲ ዓባይ መዓልቲ ኣምላኽ ኣብ ኣፍ ደገ ከም ዘላ ትንቢት ይነግረና ኣሎ ኣዝያ ትቕልጥፍ ኣላ ስለዚ ኢየሱስ ክመጽእ እዩ ትንቢት ይፍጸም ኣሎ ብመንጽር ትንቢት መጽሓፍ ቅዱስ ብዙሕ ነገር ይኸውን ኣሎ ሰባት ከቕልብሉ ነዚ ብጣዕሚ ኣምላኽ ይጽውዖም ማለት እዩ እዘን ጥቕስታት እዚኣተን መጽሓፍ ቅዱስ ኣለዋ ከንብበልኩም እየ ምክንያቱ ጎይታና ኢየሱስ ክርስቶስ ሕጂ እውን ይጽዋዕ ኣሎ ኢየሱስ ነቶም ደቀ መዛሙርቱ እንታይ ኢልዎም ኣነ ክሳዕ መወዳእታ ዓለም ንስኻትኩም ኣለኹ ኢሎም ስለዚ እንድሕር ብክርስቶስ ተኣምኑ ኮይንኩም ንክርስቶስ ትፈልጥዎ ኮይንኩም ኢየሱስ ተስፋኡ እንታይ ምሳኹም ኣለኹ መንፈሰይ እንደገና ድማ ካልኣይ ግዜ ክመጽእ እዩ ከምዚ ኢሉ ይጽውዕ እዚ ጻውዒ እዚ ቅድሚ 200 ዓመት ቅድሚ 2000 ዓመት ተዛረበ እዩ እንተኾነ ቃል ክርስቶስ ኩሉ ሳዕ ሕያው እዩ ከምዚ ይብል ኣቱም ኩልኩም ትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ ኣነ ለዋሄ ልበይ ትሑት ኣርዕተይ ፈኩሽ ጸረይ እውን ቀሊል እዩ እሞ ኣርዕተይ ጽሩ ካባይ እውን ተመሃሩ ነፍስኩም ከዓ ዕረፍቲ ክትረኽቡ ኢኹም ስለዚ ዓለም እዚኣ ናይ ዕግርግር ናይ ጭንቀት ዓለም እያ እንተደኣ ተጠንቂቕካላ ተጠንቂቑ ክበሃል እንተኮይኑ ሓደ ሰብ ድማኒ ነቲ ዝፈጠሮ ኣምላኽ ክፈልጦ ክኽእል ኣለዎ ማለት እዩ ስለዚ ኢየሱስ ይጽዋዕ ኣሎ ሕጂ እውን ኣቱም ኩልኩም ትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ ነዚ ቃል እዚ ሰምዕዎ ዘለኹም ተኣምንዎ ዲኹም ናይ ብሓቂ እዚ ቃል እዚ ሓቂ ድዩ ክርስቶስ እዩ ተዛሪብዎ እዚ ኣሚንኩሞ ኣብቲ ናይ ክርስቶስ ሓቂ ዝኾነ ቃል ተጠራጠሩ ኣለኹም ማለት እንተኾነ ኣይዋፅእን እዩ እዚ ሓቂ እዩ ኢየሱስ ድማ ክሕግዘኩም እዩ ዋላ ሓደ ግዜ እምነት እውን ዘይክህልወካ ክእል ብርቱዕ እምነት ግን ድልየት ነዚ ነገር እዚ ንክተኣምኖ ድልየት ክሓድረካ ከሎ ኣምላኽ ክሕግዘካ እዩ ማለት ኮሚኒቲ ተስፋ ቃል ኣምላኽ ካልእ ጥቕሲ ድማ እንታይ ይብል ኣብ መጽሓፍ ነቢ ኤርምያስ ምዕራፍ 5:22 እዩ ንኣይሲ ኣይንፈራህኩምን እንዶ ብዘለኣለማዊ ትእዛዝ ገይረ ከይሓልፎ ድበት ንደረት ባሕሪ ዝገበርኩኸ ኣብ ቅድመይ ዶ ራዕራዕ ኣይንበልኩምን ማዕበሉ እኳ እንተበርትዐ ኣይክእሎን ይሃፅፍ ግና ከቶ ኣይሳገሮን ይብል እግዚኣብሔር ማዕበል ተዳሪእና እዩ ምናልባት ብባሕሪ እንድሕር ከይድኩም ናይ ፍጥረት ሓይሊ ክትርእይዎ ከለኹም ነዚ ኩሉ ዝፈጠርክዎስ ኣነ ይቋፃፀሮ ማዕበልቲ ድረት ከይሓልፍ ኣነ ከምዘይሓልፍ ዝነገሮ ከምዚ ክገብር ዝኽእል ኣምላኽሲ ዘይትፈርሁኒ ስለምንታይ ኢሉ እግዚኣብሔር ንሰብ ይሓትት ኣሎ ኩሉ ክገብር ዝኽእል ኣምላኽ ስለዚ እዚ ንኣምላኽ ሕጂ እውን እዚ ንዓና ይዛረበና ኣሎ ንደቂ ሰባት ካልእ
ኣብ ትንቢት ኤርምያስ ምዕራፍ 32 ፍቅዲ 27 ከምዚ ይብል ሽዑ እንሆ ኣነ እግዚአብሔር ኣምላኽ ኩሉ ስጋ ዝለበሰ ንኣይ ዘይከኣለኒ ነገር ዶ ኣሎ እዩ ዝብል ቃል እግዚአብሔር ናብ ኤርምያስ መጽ ኣምላኽ ኩሉ ክገብር ይኽእል ኩሉ ክገብር ይኽእል እዚ ኩሉ ክገብር ዝኽእል ኣምላኽ እዚ ኩሉ ክሰርሕ ዝኽእል ኣምላኽ እዚ ኩሉ ዝፈልጥ ኣምላኽ መጀመርታ ዘይብሉ ኣምላኽ መወዳእታ ዘይብሉ ኣምላኽ ኩሉ ሳዕ ሕያው ኮይኑ ዝነብር ኣምላኽ ንዓና ደቂ ሰባት ብመልክዑ ዝፈጠረና ኣምላኽ እንዳፀውዓና ከሎ ምሳይ ሕብረት ግበሩ ምሳይ ኩኑ ክብለና ከሎ እንብ ክንብሎ ከለና ናይ እምነት ጉዳይ ይኸውን ዝኽእል ግን ሓንቲ ትሕት ኢልና ንእግዚአብሔር ክንደልዮ እንተዳ ገጽና መልስና ክሕግዘና ይኽእል ስለዚ በዛ ኣጋጣሚ እዚ ነዚ ትሰምዕዎ ዘለኹም ኣብዚ ሃለኹም ሃለኹ ብዘይገድስ ድሕረ ባይታኹም ብዘይገድስ ዝኾነ ይኹን ሃይማኖት ይሃለኹም ብዘይገድስ ነዚ ቃል ዝተዘርበ ሰሚዕኩም ናይ ብሓቂ ክትሓስብሉ ንጽባሕ ጽባሕ ክትሰግዎ ዘለኩም ተራ ሎሚ ምክንያት መጽሓፍ ቅዱስ ታይብል ሎሚ ድምጽ ተሰሚዕኩም ልብኩም ኣይተትርሩ ምክንያት ጽባሕ ኣይተዋህበና ቃል እግዚአብሔር ሎሚ ሰሚዕኻ ንኣምላኽ ክትፋለጥ ክትላለዩ ሕጂ ትጅምሩሉ ዕድመ ኣምላኽ ይበኩም ኣሎ ኣምላኽ ይሓግዝኩም ኣምላኽ ይደግፍኩም ዝያዳ ድማ ኣብ ኣምላኽ ተገዳስነት ከተሕድሩ እቲ ብኡ ዝርከብ ሰላም መታን ነፍስኩም ክትዓርፍ በዛ ኣጋጣሚ እዚ ይዕድመኩም ኣለኩም ባር ኣብ ዝቕፅል መደብና ራብዓይ ክኸውን እዩ መጽሓፍ መጽናዕቲ መጽሓፍ ነቢይ ዳንኤል ራብዓይ ክፋል ክኸውን እዩ ስለዚ ኣቀዲምኩም ድማ ነቲ መጽሓፍ ከተንብብዎ دحراي نزي مدد ما بقليل متان كتستوعبوه تقولوا ስለዚህ አምላኽ ይባርክኩም እጅ ድማ ከምቲ ልማድና ማለት ብጸሎት ከናዓጽይና ስለዚህ ምሳይ ክትሓብሩ ይዕድመኩም ንጸልይ እግዚአብሔር አምላኽ ሰማይን ምድርን ዝፈጠርካ ሁሉ ክትገብር ትኽእል አምላኽ ተፍቅረና ተሓሊልና በመልክዕኻ በምስልኻ ዝፈጠርካና ተመስገን ባረኸና ንኩሎም ነዚ መደብ ዝሰምዑ ዘለዉ ንስኻ ባርኩም በመንፈስካ ሓግዞም ዝተፈላለዩ ሕቶታቶም መልስ ኩሉ ድኻሞም ትፈልጥ ኣለኻ ዘለዎም ጸገማት ትፈልጥ ንኩሎም ባርኩም ምስኦም ኩን ማምላኽ ተሪፉን ዘሎ ግዜና ንዓኻ ዓሊፍና ንህብ ምስ ነፍሱ ወከፍና ኩን ስም ኢየሱስ ንጽልይ አሜን حراين بار أملاخ يبارككم كساعة بزغص المدب كساب نراخب أملاخ مساخاتكم يكون